በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሐምሌ 13 ስንክሳር ልሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን አንደበት ኩነኒ አሜን። እንኳዕ ናብ አቦና ቅዱስ ብስንዲዮስን ቅዱስ አሞንን ዓመታዊ ዕረፍቲ በዓል ብሰላም አብጽሐኩም አብጽሐና አሜን። ቅዱስ አቡነ ብስንዲዮስ ጻድቅ። ቅዱስ ብስንዲዮስ ኣብ ናይ ቤተ ክርስቲያን ታሪክ ድንቅ ስራሕ ካብ ዝሰርሑ ከም ሓደ ኮይኑ ይዝከር። እዚ ቅዱስ ግብፃዊ ክኸውን ከሎ ኣብ ንእስነቱ ናብ ቤት ትምህርቲ ኣትዩ ቅዱሳን መጻሕፍቲ ተምሃረ። እቲ ዝገርም ናይ ብሉይ ኮነ ናይ ሓዲስ ኪዳን መጻሕፍቲ ብምልኡ ዘጽንዐ ብቃሉ ነበረ። ብርግጽ ነዚ ምግባር ዝከኣሉ ብዙሓት ናይ ሃገርና ሊቃውንቲ ሕጂ እውን ኣለው እዮም። ፍልይነቱ ግን ካብዚ ንድሓር እዩ። ቅዱስ ቢስንዲዮስ ንመጻሕፍቲ ዘጽንዖ ንህይወት እምበር ንፍልጠት ኣይነበረን። ኩሉ ግዜ ነጊሁ ስጋብ ዝመሲ በብሓደ ናይ መጽሓፍ ቅዱስ ቃል ብተመስጦ ይጽሊ ነበረ። እዚ ክገብር ከሎ ድማ ብሓጺር ተዓጢቑ ጫማኡ ኣውሊቑ ብባዶ ከብዱ ቆይሙ እዩ። ስለዚ በብሓደ ናይ መጽሓፍቲ ክፍሊ ክጽሊ ከሎ ነቢይ ይኹን ሃዋርያ ናብኡ ይወርድሉ ነበሩ። ንምሳሌ ዘፍጥረት ክጽሊ ከሎ ሊቀ ነቢያት ሙሴ ይመጽሞ ኣብ ቅድሚኡ ተቐሚጡ ይሰምዖ። ኣብ ትንቢተ ኢሳያስ ክበጽሕ ከሎ ድማ ኢሳያስ፣ ወንጌል ማቴዎስ ክበጽሕ ከሎ ድማ ቅዱስ ማቴዎስ ይመጹ እሞ ደስ እንዳበሎም ይሰምዕዎ ነበሩ። ሓደ ነቢይ ወይ ሃዋርያ ክወጽእ ከሎ ንቅዱስ ቢስንዲዮስ ባሪኹ ንኻልእ ተኪኡ እዩ። በዚ ምኽንያት ናይዚ ቅዱስ ህይወት ኣብ ምድሪ ከሎ ሰማያዊ ኮነ። ሰማንያን ሓደን መጻሕፍቲ ዝጸሓፉ ቅዱሳን ንምርኣይ በቕዐ እሞ ብኢዶም ድማ ተባረኸ። ናይ ቅዱስ ቢስንዲዮስ ቀጻሊ ህይወቱ ተግባር ብሕትውና ኮነ። ዓለምን ኩሉ ነገራትን ገዲፉ ናብ በረኻ መነነ። ብኣጽንዖ በዓቲ ብጾምን ብጸሎትን ብትሕርምትን ተጋደለ። ኣብ ኩሉ ዝበጽሖ ቦታ ድማ እግዚአብሔር ብኢዱ ድንቂ ተኣምር ይሰርሕ ነበረ። ብዙሓት ድውያን ፈወሰ። ንኣጋንንቲ እውን ካብ ኣከባቢኡ ኣሰደደ። በዚ ኩሉ ግዜያት ግን ስእለት ወይ ከዓ መብጽዓ ስለ ዘለዎ ኣዋልድ ንኸይርኢ ይጥንቀቕ ነበረ። በረከቱ ይሕደረና። ሓደ መዓልቲ ድማ ብሕማም ከብዲ ትሳቐ ዝነበረት ጥሪታ ድማ ብመድሓኒት ዝወድአት ሓንቲ ሰበይቲ ስለ ናይዚ ቅዱስ ዝና ትሰምዕ እሞ እቲ ሽግር ግን ንሱ ካብ ውዳሴ ከንቱን ካብ ሰበይቲ ዝርሕቕን ስለ ዝኾነ ከመይ ኢላ ትረኽቦ? ሓንቲ መዓልቲ ኣብ በዓቱ ኣከባቢ ተሓቢኣ ኩዒላ ክመጽእ ከሎ ንልብሱ ብእምነት ንምትንካፍ ሓሰበት እሞ ልክዕ ካብ በዓቱ ክወጽእ ከሎ ስሉጥ ወይ ከዓ ፈጣን ስለ ዝነበረ ገና ምስ ረኣያ ጎዩ ኣምለጠ። ከይትኽተሎ ድውይቲ ዝሓመመት ስለ ዝኾነት ኣይከኣለትን። ሓዚና ትሕት ክትብል ከላ ግን ዝረገጾ ኣሰር ተመልከተት። ብፍጹም ልባ ብእምነት ናይዚ ጻድቕ ኣምላኽ መሓረኒ ኢላ ካብቲ ሓመድ ቆንጢራ በልዐት። ደቓይቕ ኣይጸንሐትን። ቀልጢፋ ከዓ ካብ ሕማማ ደሓነት። ከም ብተይ እንዳዘለለት ናብ ከተማ ከይዳ ነቲ ዝተኣምር መስከረት። ድሕሪዚ ዘመናት ብእግዚአብሔር ፍቓድ ቅፍጥ ኣብ ትበሃል ሃገር ጵጵስና ወይ ከዓ ጓስነት ተሾመ። ናብ ከተማ ምስ ኣተወ ናይ ቀደሙ ተጋድሎ ሸለል ኣይበለን። ይተግህ ደኣ ነበረ እምበር ኣብ ብቕብዓት መዓርግ ስለ ዝበጽሐ ክቅድስ ከሎ ጎይታ ኢየሱስ ክርስቶስ ብጋህዲ ይርእዮን ሰራዊተ መላእኽቲ እውን ይከብዎ ነበሩ።
ህዝቢ ክቆርቡ ክመፁ ከለው ናይቶም ህዝቢ ሓጢያት ኣብ ግንባሮም ተጻሒፉ ይረአዮ ነበረ። ንዝበቕዑ እንዳኣቀበለ ንዘይበቕዑ እንዳመኸረን ንስሓ እንዳሃበን ይመልሶም ነበረ። ከምዚ ብጽድቂ ብሃዋርያዊ ኣገልግሎትን ብንጽህናን ተመላሊሱ ቅዱስ ብስንዲዮስ በዛ መዓልቲ እዚኣ ዓረፈ። ቅዱስ ብስንዲዮስ ድሕሪ ምዕራፉ ወዲ መዝሙሩ ካብ መግነዙ ንእሽተይ ቆሪጹ አትሪፉ ብዙሓት ድውያን ሕሙማት ፈውስሉ እዩ። በረከት ናይ ቅዱስ ብስንዲዮስ ምስክላትና ይኹን አሜን። ሰላም ለብስንዲዮስ ዘይነጽር ነቢያት እስከ ይፈጽም አንብቦ እንተጸሓፈ ትንቢተ ወሰሚአ ካበ ዘገብረ ትእምርተ ብእሲት ጥየት እምደዊሃ ወሃይወት እምአሰር እግሩ ቅድስት በሊአ መሬተ። በረከት ናይ ቅዱስ አቦና ብስንዲዮስ ምስክላትና ይኹን አሜን። ከምኡውን ቅዱስ አሞን ሰማዕት ከምኡውን በዛ መዓልቲ እዚኣ ካብ ደቡብ ግብፂ ካብ ቡና አውራጃ ጡሕ ኣብ እትበሃል ዓዲ ቅዱስ አሞን ምስክር ኮይኑ ዓረፈ። ነዚ ቅዱስ ድማ ካብ እግዚአብሔር ዝተኣዘዘ መልአኽ ናይ መላእኽትን ሓለቓን ቅዱስ ሚካኤል ተገለጸሉ። ካብኡ ዝኸውን ኩሉ ድማ ነገሮ። ድሕሪዚ ናብ እንዴና ከተማ ከይዱ ኣብ ቅድሚ አውግስጦስ ዝበሃል መኮንን ሓላፊ ክብሪ ይኹን እሞ ብጎይታናን ብኣምላኽናን ብኢየሱስ ክርስቶስ ተኣመነ። መኮንን ድማ ኣብ ውሽጢ መንኮራኮር ኣብ እሳት ብምድርባይ ብእሳት ብዘርሰንዎ ኣብ ሓፂን ዓራት ብምድቃስ ካብ ላም ብዝተሰርሐ ቆርበት ብጅራፍ ብምግራፍ ኣብ ውሽጢ እሳት መቃጸሊ ብምውሳኽ ጽኑዕ ስቃይ ኣሰቃይዎ። ቆርበቱ ገፊፎም ኣብ ልዕሊኡ ናይ እሳት ፈሓም ኣንበሩ። እግዚአብሔር ድማ የጽንዖ ነበረ። ብዘይወላ ሓንቲ ጉድኣት ድማ ብጥዕናኡ የተንስዖ ነበረ። ድሕሪዚ ክብሪ ይኹን እሞ እግዚአብሔር ክርስቶስ ብናይ ጎበዝ ኣምሳል ኣብ ብርሃን ሰረገላ ኮይኑ ተገለጸሉ እሞ ኣጸናንዖ። ከምዚ ከዓ በሎ፣ ፍትወይ አሞን ኣነ ምሳኻ ክነብር እየ። ስምካ ንዝጽውዕ ዝኽርኻ ንዝገብር ኩሉ ወይ ድማ ዜና ገድልኻ ዝጽሕፍ ኣነ ኣብ ውሽጢ መንግስተይ ክዝክሮ እየ። ሓጢያቱ ድማ ክድምስሰሉ እየ። ሃገርካ እውን ክሕሉ እየ። እዚ ኢሉ ሰላም ተሃይብዎ ሓረገ። እዚ ቅዱስ ብስጋኡ ከሎ ዓበይቲ ተኣምራትን ድንቅታትን ገበረ። ሽዑ ንሽዑ ድማ ብሰይፊ ርእሱ ቆረጽዎ። ናይ ሰማዕትነት ኣክሊል ድማ ተቐበለ። ቅዱስ ዮልዮስ ድማ ኣብኡ ስለ ዝነበረ ስጋኡ ወሲዱ ብሰናይ ልብሲ ገነዞ እሞ ምስ ክልተ ኣገልገልቱ ኮይኑ ድማ ናብ ሃገሩ ለኣኾ። ኣብ ላዕላይ ግብፂ እውን ዓበይቲ ዝኾኑ ድንቅታት ተኣምራት እንዳርኣየ ስጋብ ሕጂ ኣሎ። ንእግዚአብሔር ኣምላኽና ምስጋና ይኹን። ኣነ እውን በዚ ናይዚ ጻድቅ ሰማዕት ጸሎት ይምሓረና ንዘለዓለም ዓለም አሜን አሜን። አርኬ ድማ ሰላም ለአሞን ለእግዚአብሔር አህራሁ እንተ ተካየዶ ኪዳነ በዘኢሄሱ ቃለ አፍሁ እለ ይነጽሩ ትዕግስቶ ሶበ ይደንገጹ ወይፈርሁ አነዳ ርእሱ በመጥበህት ጠብሁ ወአፍሃመ እሳት ድቤሁ ወጥሁ ይብል። ለዋህ ኣምላኽና ነቦና ዝሃቦም ጸጋ ንዓና ንባረቱ እውን ኣይኽለአና። ካብዚ ናይ ቅዱስ በረከት እውን ይዓድለና አሜን። ሐምሌ 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ብስንዲዮስ ሊቅ ወጻድቅ፣ ቅዱስ አሞን ሰማዕት ዝሃገረ ጡህ በረከተ ምሕደረና። ወርሓዊ በዓላት ድማ እግዚአብሔር ኣብ ቅዱስ ሩፋኤል ሊቀ መላእክት 99 ነገደ መላእክት፣ ቅዱስ አስከናፈር 13 ግሁሳን አቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ በረከተ ምሕደረና አሜን። ንስኻ ግና ካብ እንእመን ከም እተምሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ክርስቶስ ንምድሓን ከለብመኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተምሃርካዮን ተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብል ካልኣይ ጢሞቴዎስ
معراف 3 ካብ ፍቕዲ 14 በረከት ቅዱሳን ኩሎም ምስ ኩላትና ይኹን ኣሜን። ሕጂ ድማ ናይ 14 ስንክሳር ንጅምር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሰማዕት ቅዱስ አብሮኮሮኒዮስን ናብ ናይ መነኮሳት ሓለቓ ቅዱስ መቃርስ ዓመታዊ በዓል ብሰላም ኣብፅሐኩም ኣብፅሐና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅዱስ አብሮኮሮኒዮስ ሰማዕት። እዚ ቅዱስ ተወሊዱ ዝዓበየ ኣብ አንጾኪያ ሶርያ ኣብ 300 ክፍለ ዘመን ኣከባቢ እዩ። ኣቦኡ ንፉዕ ክርስቲያን ዝነበረ ክኸውን ከሎ ስሙ ክርስቶፎሮስ ይበሃል። ለባሴ ክርስቶስ ከም ማለት እዩ። ኣዲኡ ግን ቴዎዳስያ ትበሃል ኣረማዊት ነበረት። ወላ እኳ ኣቦኡ ክርስቲያን እንተኾነ ኣዲኡ ሓያል ናይ ቤተ መንግስቲ ሰብ ስለ ዝነበረት ብንእስነቱ አብሮኮሮኒዮስ ክርስትና ክምሃር ኣይከኣለን። ናይ ወዱ ኣረማዊ ምዃን ዘይፈተወ ኣቦ ሓንቲ ኣማራፂ ጥራሕ ነበረቶ፣ ንሳ ከዓ ናብ ጎይታ ምልማን እያ። ብኸምዚ ዝበለ ግብሪ ዘመናት ሓሊፎም አብሮኮሮኒዮስ ንክርስቶስ ከይፈለጠ 20 ዓመት ኮኖ። ኣዲኡ ወሲዳ ኣሰልጢና ንጣዖት ኣምላኽ ንጉስ ሃበቶ። እቲ ንጉስ ድማ ናይ ኣፅዋር ሓለቓ ገይሩ ሸይሙ ሓደ ትእዛዝ ሃቦ፣ ንክርስቲያን ኩሎም ኣብ ዝረኸብካዮም ቦታ ጨፍጭፎም ንቤቶም ድማ ኣቃጽል በሎ። አብሮኮሮኒዮስ ዝተኣዘዞ ክፍጽም ሰራዊት ኣኸቲሉ ክወፅእ ክብል ግን ናይ ኣቦኡ 20 ዓመታት ዘልቆሶን ጸሎትን ፍረ ኣፍረየ። ገና ኣብ መንገዲ ከሎ ንስማ ፀዋውዑ ክብሪ ይኹነሞ መድሃኒትና ኢየሱስ ክርስቶስ ድምፁ ካብ ሰማይ ለኣኸሉ፣ ናብ ሓቀኛ መንገዲ ተመለስ፣ እንተዘይኮይኑ ግን በሊሕ እንተረገጽካ ንዓኻ እዩ ዝኸፍአካ በሎ። አብሮኮሮኒዮስ ድማ እንዳንቀጥቀጠ ጎይታይ መን ኢኻ በሎ። ጎይታ ድማ ኢየሱስ ክርስቶስ እየ ክብል መለሰሉ። ደጊሙ ድማ ምልክት ሃበኒ እንተበሎ ናይ ብርሃን መስቀል ኣብ ሰማይ ገለጸሉ። ቅዱስ አብሮኮሮኒዮስ ጊዜ ኣየጥፍዕን ሰራዊት ሒዙ ናብ ናይ ንጉስ ከተማ ተመሊሱ ንንጉስ ብድፍረት ኣነ ክርስቲያን እየ፣ ንክርስቲያን እውን እየ ዘምልኽ ካብ ኣዘራርብኡ ዝተለዓለ ኣቦኡ ደስ ክብሎ ከሎ ንጉስን ኣዲኡን ግን ሰንበዱ። ንጉስ ከፈራርሖ ፈተነ፣ ግን ኣይተሳኽዐሉን። ድሕሪኡ ግን ከሳቅዮ ጀመረ። ሓደ መዓልቲ ኣካሉ ስጋብ ዝቆራረጽ ገረፍዎ፣ ብእሳት እውን ኣቃጸልዎ። መይቱ ኢሎም ሓሲቦም ነበሩ እሞ ናብኡ እንተተመለሱ ግን ጎይታና ስለ ዘድሓኖ ናይ ስብራት ምልክት ከማን ኣብ ኣካሉ ኣይተረኽበን። ኣዲኡ ቴዎዳስያ ካብዚ ንላዕሊ ምልክት ኣይደለየትን። ኣብ ደቃይቕ ንሳ እውን ናብ ክርስትና ተመልሰት። ቅድሚ ወዳ ድማ ሓምለ ዕለት 6 ሰማዕት ኮነት። ንቅዱስ አብሮኮሮኒዮስ ግን ንብዙሕ ጊዜ ኣሳቅዮም ካብ ናይ ክርስቶስ ፍቅሪ ግን ክፈልይዎ ብዘይምኽኣሎም በዛ መዓልቲ ቀተልዎ። ኣቦ ኣደን ወዱን ክርስቶፎሮስ ቴዎዳስያና አብሮኮሮኒዮስ ንሰማያዊ ርስቲ በቕሑ። ኣቦ ማለት ከምዚ እዩ። በረከተ ምሕደረና ኣሜን። ኣርኬ ድማ ከምዚ ይብል፣ ሰላም ለአብሮኮሮኒዮስ ብኢየሩሳሌም ዘተወልደ እምለባሴ ክርስቶስ አቡሁ በአርዑተ ወንጌል ዘተጸምደ በትእዛዘ ንጉስ ሰዊአ ሶበ ለጣዖት ፈቀደ ቃል ዘይከልኦ እምሰማይ ወረደ ወበቁስላትዩ አንበረ መለኮት እደ ይብል። በረከተ ምሕደረና አሜን። ዓብይ ቅዱስ መቃርስ ከምኡውን ብገዳማዊ ህይወቱ ከም ዝንባባ ዘፍረየ ናይ ኩሎም መነኮሳት ሓለቓ ቅዱስ መቃርስ ሓንቲ መዓልቲ ከምዚ ገበረ። ሓደ ኣብ ከተማ ዝነብር በዓል ጸጋ ስለዝና ናይ ቅዱስ መቃርስ ሰሚዑ ክባረኽ ምእንቲ ናብ ገዳማ ኣስቄጥስ መጸ። ኣባ መቃርስ በዓል ጸጋ ናብኡ ይመጽእ ከም ዘሎ ምስ ፈለጠ ኣብ ማእከል መነኮሳት ልብሱ ገፊፉ ከም ዝዓበደ ሰብ ኣለል ዘለል እንዳበለ ክጻወት ጀመረ። እቲ ካብ ከተማ ዝወፀ በዓል ጸጋ ምስ በጽሐ ናብቶም መነኮሳት ጽግዕ ኢሉ ናይ ዓብይ መቃርስ ዝና ሰሚዐ ክባረኽ የመጸ ካባኹም ኣየና እዩ እንተበሎም ንየለካ ኢሎም ኣርኣይዎ እሞ እንተረኣዮ ከም ዝዓበደን ህፃንን እንዳዘለለ ይጻወት ነበረ። እቲ በዓል ጸጋ ድማ ወይለይ ኣነ እኮ ድሓን ሰብ መሲልን እዩ ብኸንቱ ደኺመ
ኢሉ እንዳሓዘነ ከደ ምስ ከደ እቶም መነኮሳት ተኣኪቦም ንቅዱስ መቃርስ ንምንታይ ከምዚ ገበርካ እንተበልዎ መጀመርታ ሰብ ጥራሕ ስለ ዝኾንኩ ከኽብረኒ ይግብኦ ብምባል መለሰ። ብርግጽ ቅድሚ ኩሉ ነገር ንሰብ ብሰብነቱ ብእግዚአብሔር ኣርአያ ብምፍጣሩ ጥራሕ ክነኽብሮ ይግብአና። ዓብይ ቅዱስ መቃርስ ኣብ ቤተ ክርስቲያን ሎሚ በዓሉ ይኽበር። ጎይታና ኢየሱስ ክርስቶስ ብልማኖኦም ይምሓረና ካብ በረከቶም እውን ይዓድለና አሜን። ሐምሌ 14 ዝኽበሩ ቅዱሳን ናይ ቅዱሳን በዓላት ቅዱስ አብሮኮሮኒዮስ ሰማዕት፣ ቅዱሳን ክርስቶፎሮስና ቴዎዳስያ ወለዱ። ዓብይ ቅዱስ መቃርስ ናይ መነኮሳት ሓለቓ ቅዱስ አሞንዮም። ወርሓዊ በዓላት ድማ አቡነ አረጋዊ ዘሚካኤል፣ አቡነ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ አባ ስምዖን ገዳማዊ፣ አባ ዮሐንስ ጻድቅ፣ አዴና ቅድስቲ ነሳሒት። አነ ነቲ ሓይሊ ዝሃበኒ ክርስቶስ ኢየሱስ ክርስቶስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቃዓኒ ኣመስግኖ ኣለኹ። አነ ቀደም ጸራፍን ሰጓጉን ገፋዕን ነይረ ክንሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ። ቀዳማይ ጢሞቴዎስ ምዕራፍ 1 ፍቕዲ 12 ይብል። ከምኡውን በረኸቱ ናይ ኩሎም ቅዱሳን ምስ ኩላትና ይኹን አሜን። ከምኡውን ናይ ዕለት 15 ስንክሳር ንጅምር። በረከት ቅዱሳን ኩሎም ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ዓብይ ሊቅ አፈ በረከት ቅዱስ ኤፍሬም ሶርያዊ ኢትዮጵያዊ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። ቅዱስ ማር ኤፍሬም ሶርያዊ ከም ናይ ቤተ ክርስቲያን ትውፊት ቅዱስ ኤፍሬም ዝተወልደ ንጽቢን ኣብ እትበሃል ናይ ሶርያ ግዝኣት ኣብ 298 ዓመተ ምህረት ክሳብ 306 ዓመተ ምህረት እዩ። ወለዱ ብክርስቶስ ዘይኣምኑ ሓላውያን ነበሩ። ምንም እኳ ሓደ ምንጭታት ክርስቲያን ነበሩ እንተበለ እዚ ቅዱስ ተወሊዱ ኣብ ዝዓበየሉ ንጽቢን ጵጵስና ዝተሾመ ቅዱስ ያዕቆብ ዝበሃል ዓብይ ሰብ ነበረ። ናይ ሰማዕትነት፣ ናይ ሃዋርያነት፣ ናይ ጻድቅነት፣ ናይ ሊቅነት ግብሪ ዘለዎ ኣቦ እዩ። ስለዚ ቅዱስ ኤፍሬም እዚ ኣቦ ኩሉ ግዜ ክምህር ከሎ ይሰምዖ ስለ ዝነበረ ብስብከቱ ተማሪኹ ወዲ መዝሙሩ ንምዃን በቕዐ። ቅዱስ ኤፍሬም ብናይ ቅዱስ ያዕቆብ ኢድ ድሕሪ ምጥማቑ ሙሉእ ናይ ጉብዝናኡ ግዜ ዘሕለፎ ብትምህርቲ እዩ። እቲ ዝገርም መምህሩ ቅዱስ ያዕቆብ ዘንጽቢን ንእመቤትና ድንግል ማርያም ብፍጹም ልቡ ዝፈቱን ፀዊዕዋ ድማ ዘይጸግብ ኣቦ ስለ ዝኾነ ንወዱ ንቅዱስ ኤፍሬም ነዚ ኣጥቢቑ ምሂርዎ እዩ። ቅዱስ ኤፍሬም ንክርስትና ክምርምር ከሎ ናይ እመቤትና ፍቕሪ ክበዝሓሉ ጀመረ። ምክንያቱ ንኣደ ብርሃን ከይፈትኻ ክርስትና የለን፣ ከምኡ ዝፈትዋ የለን፣ ስጋብ ዝበሃል የገልግላን ይግዝአላን ጀመረ። ከምዚ ሕጂ ናይ ድንግል ማርያም ምስጋና ብኣንደበት እምበር ብመጽሓፍ ኣይርከብን ነበረ። ንሱ ግን ካብ ወንጌለ ሉቃስ ኣብ 6 ወርሕን ንወድስዋ ጸሎተ ማርያም ንተዓብዮ ኣውፂኡ ኣብ ዕለት ብዕድሚኣ ልዕሊ 64 ጊዜ የመስግና ነበረ። ብከምዚ ዝበለ ግብሪ ከሎ ኣርዮስ ብምኽሓዱ ንኣርዮስ ንምውጋዝን ስርዓተ ቤተ ክርስቲያን ንምጽናዕን ኣብ 317 ክሳብ 325 ዓመተ ምህረት 318 ሊቃውንት ኣብ ኒቅያ ክእከቡ ከለው መምህሩ ንቅዱስ ኤፍሬም ቅዱስ ያዕቆብ ኣብኡ ነበረ። በዚ ምክንያት ቅዱስ ኤፍሬም ካብቶም ሊቃውንቲ ትምህርትን በረከትን ረኺቡ እዩ። ካብ ጉባኤ መልሲ ኣብ መንገዲ ከሎ ብራእይ ናይ ብርሃን ምሰሶ ዓንዲ ርእዩ ጎይታይ እንታይ እዩ ኢሉ ሓተቶ እሞ እዚ ድማ ዓብይ ቅዱስ ባስልዮስ እዩ በሎ። ንሱ ድማ ንመምህሩ ንቅዱስ ያዕቆብ ተፋኒዎ ናብ ቅዱስ ባስልዮስ ቂሳርያ ወረደ። ተራኺቦም ድማ ብሓደ ለይቲ ቋንቋ ተገሊጽሎም ክዕልሉ ሓደሩ። ኣብቲ ቦታ ብዙሕ ተኣምራት ተገብረ። ቅዱስ ኤፍሬም ካብ ዓብይ ባስልዮስ ድሕሪ ምምሃሩ ሃገረ ስብከት ተዋሂብዎ ክምህር ጀመረ።
ስለዚ ኩሉ ግዜ ጸሎቱ እዚ ነበረ። እመቤተይ ምስጋናኺ ከማይ ናይ ሰማይ ከዋኽብቲ ከም ባሕሪ ሖጻ በዚሕለይ ከም እንጀራ ተመጊበዮ ከም ማይ ሰትየዮ ከም ልብሲ እውን እንተዝጎናጸፎስ እንዳበለ ይምነ ነበረ። ኣፍጣኒተ ረድኤት ፈጻሚተ ፍቓድ ኣደ ብርሃን ድማ ብግሃድ ተገሊጹ ናይ ልቡ ፍቓድ ተፈጸመትሉ ብግሃድ ተገሊጻ ናይ ፍቓድ ልቡ ፈጸመትሉ። ሎሚ ጸጋ በረከት እንረኽበላ ውዳሴ ማርያም ደረሰላ። ክደርሰላ ከሎ ድማ ንሳ ኣእላፍ መላእኽትን ጻድቃን ሰማዕታትን ኣኸቲላ ወሪዳ ኣብ ቅድሚኡ ተቐሚጣ ክኸውን ከሎ ንሱ ድማ ብሓጺር ተዓጢቑ ኣብ ቅድሚኣ ቆይሙ ብመንፈስ ቅዱስ እሙን ተቓንዩ እዩ። ውዳሴኣ ብ7 መዓልቲ ድሕሪ ምድራሱ ብብርሃን መስቀል ባሪኻቶ ሊቀ ሊቃውንት እውን ክኸውን ምስጢር ገሊጻትሉ ዓረገት። ድሕሪዚ ኣብ ምስጢር ባሕሪ ተሓምቢሱ 14,000 ድርሰታት ደረሰላ። ሎሚ ኣብ ውሽጢ ሶርያ እንሰምዖ ዜማ ድማ ዝደረሶ እዚ ቅዱስ እዩ። ከምኡውን ሓንቲ መዓልቲ ናይ ምስጢር ማዕበል ስለ ዘጨነቆ ኣሃዝ እግዚኦ መዋግደ ጸጋከ ኢሉ ጸለየ። ናይ ጸጋኸ ማዕበል ሓዘለይ ማለት እዩ። ቅዱስ ኤፍሬም ሶርያዊ ኣብ መጨረሽታ ህይወቱ ተኽሪት ኣብ እትበሃል ሃገር ኤጲስቆጶስ ኮይኑ ተሾመ። ብምቁር ስብከቱ ንብዙሓት ካብ ዘይምእማን መሊስዎም እዩ። ናይ ምእመናን ህይወት እውን ኣመቂሩ እዩ። ንመናፍቃንን ንኣርዮሳውያንን ግን ዘይደፍእዎ ግድግዳ ኮይንዎም ነበረ። ኣብ ዘመኑ ድማ ብዙሕ ተጋድሎ ኣፍረየ፣ ተኣምራት እውን ሰርሐ። ካብ ዝውለድ ኣብ 67 ዓመቱ ኣብ 365 ክሳብ 374 ዓመተ ምህረት ዓሪፉ ተቐብረ። እዚ ቅዱስ ንሶርያ ጥራሕ ዘይኮነ ንእመቤትና እንፈቱ ናይ ዓለም ክርስቲያን ኩልና መጎስና እዩ መጎስና ኮይኑ እዩ እሞ ስለዚ ድማ ከምዚ እንዳበልና ንጸውዖ። ቅዱስ ኤፍሬም፣ ማር ኤፍሬም፣ ኣፈ በረከት ኤፍሬም፣ ሊቀ ሊቃውንት ኤፍሬም፣ ጥዑመ ልሳን ኤፍሬም፣ ኣበ ምእመናን ኤፍሬም፣ ርቱዐ ሃይማኖት ኤፍሬም። ኣቦና ንስኻ ኢኻ ጽንዕቲ በድንግልና ስርጉት በቅድስና እመቤትና ንቅዱስ ኤፍሬም ዝሃቦቶ ጸጋኡን ክብሩን ኣእምሮኡን ልቦናኡን ኣብ ልብና ተሕድረልና ኣሜን ለይኩን። ከምኡውን ኣርኬ ሰላም ለኤፍሬም ከመ ርግብ ተመሲሎ መንፈስ ቅዱስ ዘርእየ ለርእሰ ባስልዮስ ዘይጸልሎ ውሂዘ ድርሳናት ብዙሃ ሶበ ለልቡ ኣሃየ ሃየሎ ኣሃዝ እምንየ መዋግደ ጸጋ ከኩሎ ለእግዚአብሔር አምላክ እንዘይብል ሰአሎ። በረከት ናይ ቅዱስ ኤፍሬምን ከምኡውን ናይ ወላዲተ አምላክ ጸጋ በረከትን ይሕደረና አሜን። ጴጥሮስ ወጳውሎስ ከምኡውን በዘ መዓልቲ ብርሃናት ዓለም ጴጥሮስን ወጳውሎስን ይዝከሩ። እዞም ቅዱሳን ናብ ውሽጢ ሶርያ ኣከባቢ ናብ እትርከብ ሓንቲ ሃገር ኣትዮም ነቶም ህዝቢ ምስ ንጉሶም ንጉስ ጰራግሞስ ይእሚኖም ኣጠመቕዎም። ነገር ግን ንሶም ክወፁ ከለዉ ሰይጣን ነቲ ንጉስ ኣስሒትዎ ርጉም ሰብ ናብ ምዃን ተመሊሱ ንሃዋርያት ኣሳቀዮም። ስለዚ ስለ ቅዱሳን ግን እቶም ኣፍራስ ሰጊዶም ብናይ ሰብ አንደበት ቅድስናኦም መስከሩ። ኣብ መጨረሽታ ግን ንንጉስ ምስቶም ኣህዛብን ሰራዊትን ኣብ ኣየር ሰቂሎም ንስሓ ሃብዎ። በዚ ተኣምራት ድማ ኩሎም ኣሚኖም ነታ ከተማን ነቶም ህዝቡን ድሕነት ተገብረ። ካብ ኣቦታትና ኣበው ሃዋርያት በረከት ይክፈለና አሜን። ሰላም እብል ለህሊናኩም ቅዱስ ዘእያሃዘን መንፈስ ጴጥሮስ ወጳውሎስ ወእድ እግርኩም ገሰ ጽንአ ኃይልኩም ሰቀለ ንጉሰ ወእበይኩም ኣስገደ ኣፍራሰ ይብል። ሐምሌ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ማር ኤፍሬም ሶርያዊ ኣፈ በረከት፣ ብርሃናት ዓለም ቅዱሳን ሐዋርያት ጴጥሮስን ጳውሎስን፣ ኣባ ሃርዮንና ደቀ መዛሙርቱ ሰማዕታት፣ ኣባ ፍሬሚናጦስ መስተጋድል። ወርሓዊ በዓላት ድማ ቅዱስ ቄርሎስን ኣዲ ኢየሉጣን፣ ቅዱስ ሚናስ ማር ሚና ሰማዕት፣ ቅድስቲ እምባ መሪና፣ ቅድስቲ ክርስቲና። ለምኑ ክወሃበኩም እዩ፣ ድለዩ ክትረኽቡ ኢኹም፣ ማዕጾ ኳሕኳሕ አንኳሕኩሑ ክረሓወልኩም እዩ። ከመይ ዝለመነ ኩሉ ይቕበል፣ ዝደለየ ይረክብ፣ ማዕጾ ዝኳሕኩሐ ድማ
ይርሓወሉ እዩ። ማቴዎስ ምዕራፍ 7 ፍቕዲ 7 ንረኽቦ። በረከት ቅዱሳን ኩሎም ምስ ኩላትና ይኹን። ዝወደቐ ዝነጠበ ቃል ኮነ ዜማ ድማ ብኣፈ ቅዱሳን ትጓን መላእክቲ ተኣርመለይ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ኣሜን ወኣሜን ይበሉ ኩሎም መላእክቲ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ እመ እግዚአብሔር ጽባኦ ሰላም ለኪ ቡሩክት አንቲ እምአንስት ቡሩክ ፍሬ ከርሥኪ ተፈሥሒ ፍሥሕቶ ማርያም ለተጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነብኪ ተማኅፀነ በክዳንኪ አሜን አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር